በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ይትባረክ እግዚአብሔር አምላከ አበዊነ ቅዱሳን ወአምላከ ኩልነ ለዛብጽሐነ እስከዛቲ ሰዓት ቀድሚ ኩሉን ልዕሊ ኩሉን ናይ አቦታትና ናይ ቅዱሳን አምላኽ ናትናውን ናይ ኩላትና አምላኽ ልዑለ ባህሪ ሕያው እግዚአብሔር አምላኽና ብምሕረቱን ብረድኤቱን ሓልዩ ናብዛ ሰዓት እዚኣ ናብዛ ዓለት እዚኣ ብሰላም ብጥዕና ስለ ዘብጽሐና ክብርን ምስጋናን አምልኾትን ውዳሴን ንስሙ ንሕዝን ንዘለዓለምን ይኹነልና። ከምኡ ድማ ንሰኣሊተ ምሕረት አቁራሪተ መዓት አማላዲትና ቅድስተ ቅዱሳን ድንግል ማርያምን ንኩሎም ቅዱሳንን ቅዱስ እግዚአብሔር አምላኽና ብዘኽበሮም መጠን በብማዕርጎም ኩሉ ክብርን ምስጋናን ይብጽሐዮም። ዝተኸበርኩምን ዝተፈተኹምን ኣብ ዝተፈላለየ ቦታ ኮይንኩም እዚ መንፈሳዊ መደብ እዚ እትሰምዑ ዘለኹም እዚ መንፈሳዊ መደብ እዚ እትከታተሉ ዘለኹም ክቡራት ስድራ ልዑል እግዚአብሔር ሊቃውንተ ቤተ ክርስቲያን አይንተ እግዚአብሔር አቦታተይ ካህናት ስዩማን እግዚአብሔር ላይካነ ምስጢር አሕዋተይ ዲያቆናት ቅዱስ እግዚአብሔር አምላኽና ዝፈትወኩምን ዘፍቅረኩምን ምእመናን እግዚአብሔር አቦታተይን አዴታተይን መናእሰያት አሕዋተይን አሓተይን ናይ መንግስተ ሰማያት ተምሳሌት ኣብነት ዝኾንኩም ህፃናትን ኣብ ዘለኹም ቦታ ኩሉ ሰላም እግዚአብሔርን በረኸት ኩሎም ቅዱሳንን ምስ ኩላትኩም ይኹን። ከም ናይ እግዚአብሔር አምላኽና ቅዱስ ፈቃድ ከም ናይ ኣዴና ንጽሕተ ንጹሃን ቅድስተ ቅዱሳን ድንግል ማርያም አማላድነትን ከም ኩሎም ቅዱሳን ፈጣን ተራዳኢነትን ሎማዓንቲ እንመሃረሉ ኣርእስተ ትምህርትና ዝኸውን ኣብ ወንጌለ ማቴዎስ ምዕራፍ 5 ካብ ቁጽሪ 16 ተጻሒፉ እንረኽቦ ሰማያዊ ናይ እግዚአብሔር ቃል መሰረት ጌርና ክንመሃር ኢና። እቲ ሕያው ቃሉ ድማ ከምዚ ይብለና ብርሃንክሙ ይብራህ በቅድመ ሰብ ብርሃንኩም ኣብ ቅድሚ ሰብ ይብራህ። ከምቲ ዝፍለጥ ሎማዓንቲ ዕለት 17 ወርሓዊ መተሓሰቢ ናይ ቅዱሳን ኣቦታትና ናይ ቅዱስ ቀዳሜ ሰማዕት ሊቀ ዲያቆናት ቅዱስ እስጢፋኖስ ካብቶም 9 ቅዱሳት ሓደ ዝኾነ እውን ቅዱስ ኣቦና ኣቡነ ገሪማ ከምኡ ድማ ካብቶም 14 ክፍለ ዘመን ዝነበሩ ቅዱሳን መነኮሳት ቅዱስ ኣቦና ኣቡነ ድምያኖስ ጻድቅ ዘደብረ ሃይላትን ወርሓዊ መተሓሰቢ ክብረ በዓል እዩ። ቅዱስ እግዚአብሔር አምላኽና ካብቶም ቅዱሳን ኣቦታትና በረኸትን ረድኤትን ኩላትና ኣብዚሑ ይዓድለና። ነዚ መሰረት ብምግባር እምበኣር ቅዱስ ማቴዎስ ወንጌላዊ ኣብ ወንጌሉ ምዕራፍ 5 ካብ ቁጽሪ 16 ብርሃንክሙ ይብራህ በቅድመ ሰብ እንሆ ብርሃንኩም ኣብ ቅድሚ ሰብ ይብራህ ብምባል ዝጸሓፈልና መሰረታውን ዘለዓለማውን ሕያው ቃል መሰረት ጌርና ክንመሃር ኢና። ቅዱስ እግዚአብሔር አምላኽና ነቶም ዝቀደሙ ነቢያት ሃዋርያት ምስጢርን ጥበብን ገሊጹ ከም ዝመሃሮም ንኣና እውን ሎሚ ምስጢርን ጥበብን ገሊጹ ንኽምህረና ናይ ባዕሉ ቅዱስ ፈቃዱ ይኹነልና። ነዚ ቃል እዚ ዝመሃረና ነዚ ቃል እዚ ዝነገረና ነዚ ቃል እዚ ዝመገበና ክብርን ምስጋናን ይብጽሐዮ እሞ ቅድሚ ዓለም ብዘይ ኣዶ ካብ ኣቦ ጥራሕ ዝተወለደ ድሕሪ ዓለም ድማ ነቲ ወዲቑ ዝነበረ ወዲ ሰብ ናብ ክብሪ ቦታ ንኸልዕል ነቲ ኣብ ጸልማት ዝነብር ዝነበረ ወዲ ሰብ ፍጹም ብርሃን ሂቡ ናብ ብርሃኑ ክምልሶ ነቲ ኣብ ናይ ዲያብሎስ ማእሰርቲ ዝነብር ዝነበረ ወዲ ሰብ ካብ ማእሰርቱ ንኽፈትሖን ሓጢኣቱ ደምሲሱ ድማ ናብቲ ናይ ክብሪ ቦትኡ ናብ ገነት ንኽምልሶን ናብዚ ዓለም እዚ ዝመፀ ካብ ሰለስቲኦም ቅዱስ ሓደ ቅዱስ ካብ ሰለስቲኦም ኣካላት ሓደ ኣካላዊ ቃል እግዚአብሔር ወልድ ብዝተፈለየ ኣካሉ ካብ ኣዴና ንጽሕተ ንጹሃን ቅድስተ ቅዱሳን ድንግል ማርያም ብተዋህዶ ንጹህ ስጋን ንጹህ ነፍስን ዝለበሰ ጎይታናን መድሓኒትናን ኢየሱስ ክርስቶስ እዩ። ነዚ ቃል እዚ ዝጸሓፈልና ነዚ ቃል እዚ ዝመዝገበልና ድማ ኣቐዲሙ ግብሪ ኣካቢ ዝነበረ ድሓር ድማ ናይ እግዚአብሔር ንብረት ዝኾነ ወዲ ሰብ ካብ ሓጢኣት ናብ ጽድቂ ካብ ጸልማት ናብ ብርሃን ክምልስ ስልጣን ዝተውሃቦ ካብ 12 ሃዋርያት ሓደ ዝኾነ ከምኡ ድማ እታ ቅድስቲ መርህለ መንግስተ ሰማያት ተባሂላ ተጸውዐት ወንጌለ መንግስተ ሰማያት ንኽጽሕፉ ዝተመረጹ 4 ወንጌላውያን ሓደ ዝኾነ ቅዱስ ማቴዎስ ወንጌላዊ እዩ። ኣብ መጽሓፍ ቅዱስ ከም ዝተጻሕፈ ናይ ቅዱስ ማቴዎስ ናይ መጀመርያ ስሙ ሌዊ ተባሂሉ ይጽዋዕ ነይሩ። ኣብ ወንጌሉ ወንጌለ ማቴዎስ ምዕራፍ 9 ካብ ቁጽሪ 9 ጎይታና መድሓኒትና ኢየሱስ ክርስቶስ ክሓልፍ ከሎ ተመልከቶሞ ኣብ ሰዓት ንሱ ማቴዎስ ግብሪ ይእክብ ነይሩ። ኣብ ወንበር ከፍ ኢሉ ግብሪ እናኣከበና ሃለወ ጎይታና መድሓኒትና ኢየሱስ ክርስቶስ ሓንቲ ቃል ጥራሕ ተዛሪቦ እታ ቃል ንሳ ድማ ትልወኒ ትብል እያ። ትልወኒ ማለት ንዓሳ ዓበኒ ተኸተለኒ ማለት እዩ። ቅዱስ ማቴዎስ ድማ እዛ ድምፂ እዚኣ ናብ ልቡ ኣትያቶ እዛ ድምፂ እዚኣ ሰማያዊት ድምፂ ምዃና ተመልኪቱ ሰማያዊት ድምፂ ምዃና ተረዲኡ ንሆ ካብ ሓጢኣት ናብ ጽድቂ
كافتي مدراوي خبري نافت السماوي خبري تم حلالف توسد هياو قال مخانا تملكيتو اتزغورو اتسرحو زنبره سرح قديفو انه نكريستوس كختلو جمير يولنا مالتيو سلازي نا اغزابير بيتسب نحنا وين لومي نكريستوس كنكتلو يغبنا انه كريستوس كل غزي تلوني يزلنا كل غزي تختلني نابله ينغرنا مخنياتو از قال زي هياو قالي بعد خمس نغرنا سماي ومدر يحلف وقال يحلف سماين مدرن كحلف يون قالي غنا يحلفني لنا ايو سلازي اذا قال زي كل غزي نا اوزنا تمصلا كل غزي تختلني እና በለት كل غزي تقال زي انا ولبنا تمصلا سلازي نحنا دما نكريستوس كنكتلو يغبنا كريستوس زي فتو سرح بحقي كنسرح يغبنا نيو كريستوس زيولو سرح كنسرح يغبنا نيو كريستوس زيولو سرح اندحر كوينو ناي صلمات سرح يخون زلو ناي برهان سرح يكونني سلازي ناي برهان سرح كنسرح يغبنا كمتون قدسان ابوتاتنا ناي قدسان ابوتاتنا منقد تختيلنا እግዚአብሔር አምላኽና ዝፈቶ ስራሕ ክንሰርሕ ድማ ይግበአና እዩ ብፍላይ ድማ ካብዚ ቃል እዚ ንሕና ንረኽቦ ዋና ዓላማ እንታይ እንድሕር ኢልና ንሕና ጽቡቕ ስራሕ ንክንሰርሕን ብፍላይ ድማ ንሰባት ተምሳሌት ዝኾነ ንሰባት መርአያ ዝኾነ ስራሕ ክንሰርሕ ከም ዘለናን እግዚአብሔር አምላኽ ዝፈቶ ስራሕ ክንሰርሕ ከም ዘለናን ዝነግረና ቃል እዩ ምልስ ኢልና ዋላፍቱ መጽሓፍ እንድሕር ዳኻ ቁጥር 15 ተሪእናዮ ነቲ ጽቡቕ ግብርኩም ሪኦም ነቲ ሰማያዊ አቦኹም እንታን ከመስግን ወሲ ብርሃንኩም ኣብ ቅድም ሰብ ይብራህ ብምባል ዝነግረና ጎይታና መድሓኒትና ኢየሱስ ክርስቶስ ስለዚ እዚ ስለ ስራሕ ይነግረና ዘሎ ጽቡቕ ስራሕ ክንሰርሕ ከም ዘለና ከምቲ ብፍላይ ልበ አምላክ ቅዱስ ዳዊት እውን ተገሃስ እምእኩይ ወግበር ሰናየ ወትነብር ለዓለም ዓለም ይብለና ካብ ሕማቕ ነገር ተፈሊኻ ጽቡቕ ነገር ስራሕ ንዘላለም ድማ ክትነብር ይኻ ይብለና ማለት እዩ ስለዚህ ና እግዚአብሔር ቤተሰብ ንሕና እውን ንዘላለም ክንነብር እንድሕር እንደለ ኮይና ናይ ብርሃን ስራሕ እናሰርሐና ናብ ብርሃን ዝኾነ ክርስቶስ አምላኽና ክንቀርብ ይግበና ንሕና ህዝበ ክርስቲያን ብክርስቶስ ክርስቲያን ተባሂልና ተጸውዒና ኣለና ክርስቶስ አምላኽና ድማ ብርሃን እዩ ከምቲ በዓሉ ዝነገረና አነ ንዓለም ብርሃን አነ ውእቱ ብርሃኑ ለዓለም አነ ንዓለም ብርሃን ይልና ኣሎ ስለዚህ ንሱ ንዓለም ብርሃን ኮይኑ አና እውን ግን ብርሃን ይኹም ይልና እዩ አንተሙ ውእቱ ብርሃኑ ለዓለም ፍላይ ወንጌል ማቴዎስ ምዕራፍ 5 ቁጥር 14 ምንስ ኢልና እንድሕር ዳሪና ንስኻትኩም ናይ ዓለም ዚኣ ብርሃን ይኹም ይላሉ ንስኻትኩም ናይ ዓለም ዚኣ ብርሃን ይኹም ክብል ከሎ አቀዲሙን ወዓል ብርሃን ስለ ዝኾነ እዩ ብፍላይ ንሱ ነቶም ኣብ ጸልማት ዝነበሩ ሰባት ተስፋ ዝኾነ ነቶም ኣብ ጸልማት ዝነበሩ ሰባት ን5500 ዓመት ዝኣክል ኣብ ጸልማት ተሳቀዩ ዝነበሩ ሰባት ኖና ብርሃን ክምልሶም ዝመጸ ፀሐይ ጽድቅ ክርስቶስ አማናው ፀሐይ ማለት እዩ እታ ንሪያ ዘለና ፀሐይ ቀትሪ ዋላ እንተበረህት ለይቲ ግን ጸልማት ኮይና ትሓድር ከምኡ ድማ ኣብ ኩሉ ዓለም ሙሉ ብሓድነት ኣይተብርህን እያ ተፈራረቀት እያ ኣብ ካሊ ቦታ ተብርህተላ ኣብ ካሊ ቦታ ድማ ጸልማት ዝኾነሉ ግዜ ኣሎ እዩ ከምኡ ድማ ዝተፈላለየ ኣብ ጽላል ቦታ ገለት ኮይኑ ድማ ፀሐይ ዘይኣቶ ቦታ እውን ኣሎ እዩ ክርስቶስ ግን ከም ኣይኮነን ፀሐይ ጽድቅ እዩ ፀሐይ ጽድቅ ማለት ምንም ዘይዓርብ ፀሐይ ሓደ ግዜ ምስ በረህን ኩሉ ግዜ ዘለዓለም በርሂ ዝነብር ፀሐይ ብምንም ነገር ክፈራረቕ ዘይኽእል ፀሐይ ማለት እዩ አማናው ፀሐይ ማለት እዚ እዩ ኣብ ኩሉ ቦታ ዝበርህ ስለዚ ፀሐይ ጽድቅ ክርስቶስ ንሕና ድማ ናይ ፀሐይ ጽድቅ ክርስቶስ ደቁይና ኣብ 40 መዓልቲ ኣብ 80 መዓልቲ ናይ ስላሴ ውልደ ጥምቀት ዝረኸብና ሰባት ንሕና ብክርስቶስ ክርስቲያን ተባሂልና ተጸዋዕና ንሕና ብብርሃን እውን ብርሃን ተባሂልና ተጸውዕና ኣለና ማለት እዩ ከምቲ 318 ርጣን ሃይማኖት ኣብ ጸሎት ሃይማኖት ዝነግሩና ብርሃን ዘእም ብርሃን አምላክ ዘእም አምላክ ዘበአማን ዘተወልደው አኮ ዘተገብረ ብማል ንክርስቶስ ትምስክሩ ተለው ማለት እዩ እንሆ ካብ ብርሃን ዝተረኸበ ብርሃን ብማል ከም ዝነገሩና ካብ አምላክ ዝተረኸበ አምላክ ከም ዝወልና ንሕና ድማ ካብ ብርሃን ዝኾነ ክርስቶስ ተወለድና ናይ ጸጋ ደቁይናሞ ስለዚ ንሕና እውን ሎሚ ደቂ ብርሃን ኮይንና ክንመላለስ ይግበአና ጽቡቕ ስራሕ ክንሰርሕ ይግበአና እግዚአብሔር ዝፈትዎ ናይ ፍቕሪ ስራሕ ክንሰርሕ ይግበአና ነንባዓልትና ክንፋቀር ይግበአና ነንባዓልትና ክንፋቶ ይግበአና ዝተቀያየምና ሰባት እንድሕር ሃሊና ይቅረ ክንበሃል ይግበአና እም በቀል ዘለና ሰባት እንድሕር ሃሊና ኮይና ንሕና ናይ ክርስቶስ ተኸተልቲ ኣይኮንናን ዘለና ምክንያቱ ክርስቶስ አምላኽና እንታይ እዩ ናይ ፍቕሪ አምላኽ እዩ ንሱ ፍቕሪ እዩ እግዚአብሔር ፍቕሪ ይብለና ናይ መጽሓፍ ስለዚ ፍቕሪ ዝኾነ ጎይታ እናሃለወ ንሕና ድማ ናይ ክርስቶስ ተኸተልቲ ክርስቲያን ኢና ንብል ተኮይና ክንጻላ ኣይብልናኒ ክንፋቶ ክንተዓረቕ ብሰላም ክንነብር ይግበአና ብሰላም ፍቕሪ ንነብር እንድሕር ኮይና ኢና እታ ተስፋ ንገብራ መንግስተ ሰማያት ክንወርሳ ክንኣትዋ ንኽእል ስለዚ ኦርቶዶክሳውያን እዚ ድምጽ እዚ ትሰምዑ ዘለኹም ኩላትኩም ብርሃንኩም ኣብ ቅድም ሰብ ክበርህ ይግብኦ እቲ ብርሃን ዝተባሃለ ድማ ጽቡቕ ስራሕኩም እዩ እግዚአብሔር ዘይኣትዎ እግዚአብሔር ዘይፈትዎ እግዚአብሔር ዘይኸብረሉ ስራሕ ብፍጹም ክሰርሑ የብልኩምን እግዚአብሔር ዘይፈትዎ ስራሕ እንድሕር ሰርሑ ኮይንኩም እዚ ስራሕ ንሱ ስራሕ ዘይኮነስ ናይ ጸልማት ናይ ሓጢያት ስራሕ እዩ ተባሂሉ ይጽዋዕ ብፍላይ ወንጌል ዮሐንስ ምዕራፍ 3 ቁጥር 18 ክነግረና ከሎ ስለ ክልተ ስራሕቲ የምጽእ እዩ ጽቡቕ ስራሕ ዝሰርሕ ሰብ ናብ ብርሃን ይመጽእ እዩ እቲ ስርሑ ምንታን ክራኣየሉ ምንታን ክግለጸሉ ምንታን ብእግዚአብሔር ክሽለመሉ ብኻልኦት ሰባት እውን ድማ ኣርኣያ ተምሳሌት ምንታን ክኸውን ሰባት እውን ምንታን ከድንቕዎ ቶም ሓቀኛታት ሰባት የድንቕዎ እዮም ሓቀኛታት ክርስቲያን ጽቡቕ ስራሕ ንሰርሕ እንድሕር ኮይና የድንቑና እዮም
ሰባት እውን የድንቁናዮም እግዚአብሔር አምላኽና ድማ ብዝበለጸ ክብሪ ሽልማት ይበና ማለት እዩ እቲ ሕማቕ ስራሕ ዝሰርሕ ሰብ ግን ናብቲ ብርሃን ኣይመጽን እዩ ንስመ ኩሉ ዘእኩይ ምግባሩ ይጸልእ ብርሃነ ወይ ይመጽእ ውስተ ብርሃን ከመ ኢይትከሰቶ ምግባሩ ይብለና እዩ እንሆ እቲ ሕማቕ ዝገብር ሰብ ናብ ብርሃን ኣይመጽን እዩ ምክንያቱ እቲ ስርሑ ሕማቕ ስለ ዝኾነ ከይግለጸሉ ከይረኣየሉ ይብለና ስለዚ ንሕና ጽቡቕ ስራሕ ንሰርሕ ተኾይና ግን ብርሃንኩም ኣብ ቅድሚ ሰብ ይብራህ ኢልና ኣሎ ስለዚ ኣብ ቅድሚ ሰብ ንኽበርህ መርኣያታት ንኽንከውን ብፍላይ ከምቶም ቅዱሳን ኣቦታትና ብፍላይ ኣብቲ ሎማዓንቲ ዕለት ተሓሲቦም ዝውዕሉ ቅዱሳን ኣቦታትና ቀዳማይ ሰማዕት ቅዱስ እስጢፋኖስ ንሱ ዲያቆን ነይሩ ግን እቶም ዓበይቲ ህዝቢ ስለ ናይ ክርስቶስ ብብሉይ ኪዳን ተጻሒፉ ዝነበረ ትንቢት እታ ሓድሽ ኪዳን መጽኡ ዝፈጸሞ ድማ ኣብ ቀራንዮ ኮረብታ ኣደባባይ ዝኣክል ተሰቒሉ ደሞ ኣፍሲሱ ንኣና ምሕረት ድሕነት ከም ዝሃበና ዝመስከር ኣቦ እዩ ብድፍረት ዝምስክር ዝነበረ ኣቦ ንሳቶም ብእምኒ ናቐተልዎን ሃለው ብዳረብ እምኒ ናቐተልዎን ሃለው እኳን ዝገብርዋ ኣይፈልጡን ሞ ይቕረበለሎም እናበለ ዝጽሊ ዝነበረ ናይ እግዚአብሔር ሰብ ናይ እግዚአብሔር ቅዱስ ሰማዕት ቅዱስ እስጢፋኖስ ማለት ስለዚ ንሕና እውን ኣብ ናቶም መንገዲ ክስካብ ዝተመስረትና እታ ናቶም ዝኽተልዋ ኦርቶዶክሳዊ ተዋህዶ ቤተክርስትያን ተኸቲልና ንነብር ክስካብ ዘለና ንሕና እውን ናይ እግዚአብሔር ሰባት ናይ ብርሃን ሰባት ክንከውን ይግበአና ብርሃን ሃለወና ሎሚ ብብርሃኑ ክንመላለስ ይግበአና ከምኡ ድማ ከምቶም ቅዱሳን ኣቦታትና ቅዱስ ኣቦና ኣቡነ ገሪማ እውን ከምኡ ብዙሕ ተኣምራት ዝገብሩ ዝነበሩ ከምታ ወንጌል ማቴዎስ ምዕራፍ 10 ሐዋርያት ዝተዋሃቦም ስልጣን ንሶም ናይ ብኡ መሰረት ኣብ ናይ ብርሃን ክርስቶስ መንገዲ ይመላለሱ ስለ ዝነበሩ ብዙሓት ተኣምራት ይገብሩ ነይሮም እዮም ከምኡ ድማ ቅዱስ ኣቦና ኣውደ ድምያኖስ ጻድቅ እውን ብዙሓት ተኣምራት ይገብሩ ነይሮም እዮም ብፍላይ ሎሚ ናይ ቅዱስ ኣቦና ኣውደ ድምያኖስ ጻድቅ ብዙሕ ተኣምራት ዝገብሩ ግን ብዙሕ ሰብ ዘይፈልጠሎም ተኣምራት ኣሎ ቅዱስ ኣቦና ኣውደ ድምያኖስ ጻድቅ ማለት እዩ ኣብ 14 ክፍለ ዘመን ዝነበሩ ቅዱስ ኣቦ እዮም ብፍላይ ድማ ሎሚ ወረዳ ሕፈሮም ተባሂሉ ኣብ ጽዋዕ ቦታ ፍሉይ ቦትኡ ድማ ኣብ ስምዐ ጨዛላ ተባሂሉ ዝፍለጥ ቦታ ቤተ ሳይዳ ወይ ድማ ቤተ ሃይላት ኣብ ዝበሃል ቦታ ዓብይ ገዳም ኣለዎም እዞም ቅዱስ ኣቦ ናይዞም ቅዱስ ኣቦ ገዳም ብሓቂ መድሓኒት እዩ ዝሓመሙ ዝድሕኑሉ ምሕረት ዝሰኣኑ ሰባት ምሕረት ዝረኽብሉ ቤተ ሳይዳ ማለት ብፍላይ መጽሓፍ ቅዱስ እውን ከም ተጻሓፈ ቤተ መድሓኒት ቤተ ናይ ምሕረት ቦታ ናይ መድሓኒት ቦታ ማለት እዩ ትርጉሙ ስለዚ እቲ ቤተ ሳይዳ ወይ ድማ እቲ ቤተ ሃይላ ዝበሃል ናይዞም ቅዱስ ኣቦና ኣቡነ ድምያኖስ ጻድቅ ቦታ እውን ናይ ምሕረት ቦታ ናይ ድሕነት ቦታ ናይ ቃል ኪዳን ቦታ እዩ ስለዚ ክቡራት ኦርቶዶክሳውያን ነዚ ቦታ እዚ ግዜ ኣብ ዝረኸብኩሉ ግዜ ኣብ ቀረባና ወርሕቁን ዘለኹም ክትርጉንይዎ ይግባኣኩም ምክንያቱ ናይ ምሕረት ቦታ እዩ ብዙሓት ዝሓመሙ ሰባት ዝድሕንሉ ጸበል ዝፈልቀሉ ቦታ እዩ ጸበል ዝፍልፍለሉ ቦታ እዩ ኩልኩም ኦርቶዶክሳውያን እዚ ድምጽ ዝትሰምዑ ዘለኹም እቲ ቦታ ንሱ ክትጉብንይዎን ክትህውጽዎን ከይድኩም ድማ በረከት ክትካፈሉን ብዙ መልእኽተይ ከመሓላልፍ ይደሊ ስለዚ ብርሃንኩም ኣብ ቅድሚ ሰብ ይራህ ማለት ድማ እዚ እዩ ዝተፈላለየ ቦታታት ገዳማት ከይድኩም ክትጉብኑ ከለኹም ከይድና ክንጉብኑ ከለና እዚ ሓደ ናይ ብርሃንና ምስክርነት እዩ ማለት እዩ ብርሃንና ኣብ ቅድሚ ሰብ ምራህ ማለት ንሱ እዩ ንእግዚአብሔር ኣምላኽና ክነመስግን ድማ ይግበአና ንሕና እንትንምስክር ተለና ድሕነት ዝረኸብና ሰባት ድማ እቲ ናትና ምስክርነት ሪኦም ድማ ብዙሓት ሰባት ናባና ዝመፁ ናብታ ቀንዕቲ ዝኾነት መንገድና ዝኽተሉ ብዙሓት ሰባት ኣለዉ ማለት እዩ ንዙ ድማ ቅዱስ ያሬድ እመኑ በብርሃኑ ወአንሰሱ ዘብክሙ ብርሃን እንሆ ብብርሃኑ እመኑ በቲ ብርሃን ሃለውኩም ድማ በቲ ብርሃኑ ተመላለሱ ይብለና እዩ ስለዚ ብርሃን ዝኾነ ክርስቶስ ምሳና እንተሎ ብኡ ክንመላለስ ድማ ይግበአና ስለዚ እምነት ብፍላይ ብስራሕ እዩ ዝግለጽ እምነት ብዘይ ስራሕ ልክዕ ነፍስ ብዘይ ስጋ ከም ማለት እዩ ኢሉ ቅዱስ ያዕቆብ ነጊርና ኣሎ እዩ ስለዚ እምነትና ዝግለጽ ብስራሕና እዩ ሞ ጽቡቕ ዝኾነ ስራሕ ሰብ ደስ ዘብል ስራሕ እግዚአብሔር ኣምላኽ ድማ ብዝበለጸ ዝፈቶ እግዚአብሔር ኣምላኽ ዘኽብሮ ስራሕ ክንሰርሕ ይግበአና እግዚአብሔር ኣምላኽ ዘኽብሮ ስራሕ እናሰርሕና እታ ቅንዕቲ ዝኾነት ኦርቶዶክሳዊት ተዋህዶ ሃይማኖትና እናኽበርና እታ ተስፋ ንግብራ መንግስተ ሰማያት ንኽንወርስ ድማ ብፍቕሪ እናተመላለስና ቅዱስ ስጉእና ክቡር ደሙ እናተቐበልና ኣብ መንገዲ እግዚአብሔር ንኽንነብር እግዚአብሔር ኣምላኽና ብብዝሓ ምሕረት ንኹላትና ይሓልወና ብእግዚአብሔር መንገዲ ክንነብር ክንመላለስ ድማ ይግበአና ቅዱስ እግዚአብሔር ኣምላኽና ብርሃንኩም ይብራህ በቅድመ ሰብ ብዝብል ቃል ስለዚ መሃረናን ስለዚ መኸረናን ስለዚ ገሰጸናን ክብርን ምስጋናን ኣምልኾትን ውዳሴን ንስሙን ሕዝን ዘለዓለምን ይኹነልና ነዚ መንፈሳዊ መደብ እዚ እትሰምዑ ዘለኹም ክቡራት ስድራ ልዕሊ እግዚአብሔር ኩልኹም ድማ እዚ መንፈሳዊ መደብ እዚ ንኽዓቢ ኣብዚ መደብ እዚ ኣብዚ ቻናል እዚ ናይ ባዕልኹም ኣስተዋጽኦ ክትገብሩ ሳብስክራይብ ዘይገበርኩም ሳብስክራይብ ትገብሩ ከምኡ ድማ ላይክ እናገበርኩም ሼር እናገበርኩም ሓሳብ ርእይቶኹም ድማ ኣብቲ ኮሜንት ክትጽሕፉ እዚ እውን ዓርሱ ብርሃንኩም ኣብ ቅድሚ ሰብ ይብራህ ከም ዝብል ሓደ ምስክርነት እሞ ብዙ ናይ ባዕልኹም ኣስተዋጽኦ ክትገብሩ መልእኽተይ ከመሓላልፍ ይደሊ ቅዱስ እግዚአብሔር ኣምላኽና ስለዚ መኸረና ስለዚ መገበና ስለዚ ማዕደና ድማ ክብሪ ምስጋና ንስሙ ይኹነልና ወስብሐት ለእግዚአብሔር ወለወላዲቱ ድንግል ማርያም ወለመስቀል ክቡር አሜን